ደፊኡ ሚዛኑ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እዚ ዓለም እዚ ሓላፊ ከንቱ ዘላቂ ኣይኮነን ንግስና ስልጣን መንግስቱ ወርቂ ጫማ ዘውድ ካባ ኩሉ አልባሳቱ ክብሪ ናይ ዝምድሪ ኣይንደልን ሃፍቱ በቃ ኼና ለናት ዓለም ንጎይታና ክነገልግል ንመድሃኒ ዓለም ነፍስና ክነድሕን ካብ ገሃነም ሓዊ ምዃን ይሕሸና መነኩሴ ባሕታዊ ብምባል ጊዜያዊ ምቾት ገዲፎም ዓለም ዝመነኑ ብጾም ጸሎት ስጎም ዘማሰኑ ሕይወቶም ክህቡ ቆረፁ ወሰኑ ንክርስቶስ ዘለዎም ፍቕሪ ደፊኡ ሚዛኑ ዘሚካኤል ቅዱስ ኣብ 14 ዓመቶም ገዳማዊ ሕይወት ብፍጹም መሪጾም ኣርዑት መንግስትና መስቀል ተሸኪሞም ፍቕሪ ኣምላኾም ብተግባር ገሊጾም ብፈጣሪ ፍቓድ ቀኒዕሎም መንገዲ ሃገሮም ገዲፎም መጺኦም ናብ ነብረላ ዓዲ ብጾም ጸሎት ስግደት በርቲዖም ብመንፈሳዊ ቃልሲ ንብዙሓት ነፍሳት ኮይኖም ናብ ጽድቂ መላሲ ክትሪኦ ዘፍርሕ ዘደንግጽ ነቲ ዓብዪ ገበል ቅዱስ ሚካኤል ኣዚዘሎም ብጎይቱ መስቀል ተጠምጢሞም ወደየው ናብ ደብረ ዳሞ ጎቦ ኣቡነ ኣረጋዊ ጻድቕ ናይ ኹላትና ኣቦ ኦ ኣምላኽ እግዚኣብሔር ናይ ኩሉ ፈጣሪ ንስምኻ ይሰግድ የቕርበልኻ ክብሪ ሰላምኻ ኣውርድ ዓድለና ፍቕሪ ቅድስናኻ ብዝሕ ኣጥፍአና ክፋት ካብዛ ምድሪ ስለ ኣገልጋሊኻ ክትብል ስለ ኣነ ባርያኻ ሓጣን መሓረለይ ጎይታይ ሓደራኻ ሓይሊ ኣጋንንቲ ይድከም ይፍረስ በቲ ቓልኻ ምድሪ ሓበሻ ትቀደስ ብቅዱስ ወንጌልኻ ኢሎም ዝልምኑ ምስ ጎይታ መተዓረቒ ዘመኖም ዝፈጸሙ ብቅድስና ጽድቂ ገባሬ ተኣምራት ፈጻሚ እጹብ ድንቂ ኣረጋዊ ጻድቕ ፍሉዮም ብሓቂ ን15 ዓመት ተደርብዩ ኣብ ቤተ መንግስቲ መከራ ዝተቐበለ ብፍጹም ትዕግስቲ ቅድስኑ ዝተመስከረሉ ብድንግል ማርያም ንጽሕቲ ገብረ ክርስቶስ መርአዊ እዩ ወራሲ ሰማያዊ ሃፍቲ ከመንኮራኹር ይሰግድ ድኻሙ ከይተፈለጦ ብትህርምቲ ይጾም ይጽልብ ተመስጦ ብስጋ ተሳቒዩ ሓሊፉ ፈተና ናይ በረከትና ምንጭ ኮይኑ ዋሕስ ጠበቓና እወ ናይ ኣቡነ ኣረጋዊ ጻድቕ ናይ ገብረ ክርስቶስ ኣቦና ተዘርዚራ ይውዳእ ናይ ትሩፋቶም ዜና ብቓል ኪዳኖም ክንድሕን ኣምላኽ ዝሃበና ብስጋን ነብሲ ንሳቶም እዮም ዋሕስ ጠበቓና በረከት ጸጎኦም ከም ማይ ዝነበልና ናይ ኣቡነ ኣረጋዊ ጻድቕ ናይ ገብረ ክርስቶስ ኣቦና ተዘርዚራ ይውዳእ ናይ ትሩፋቶም ዜና ብቓል ኪዳኖም ክንድሕን ኣምላኽ ዝሃበና ብስጋን ነብሲ ንሳቶም እዮም ዋሕስ ጠበቓና በረከት ጸጎኦም ከም ማይ ዝነበልና ደፊኡ ሚዛኑ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።